أبز حلفة قدامي كفال نايزي بتخاتالي زقرب زلو قعزو تمرتي أب إرتراز بلا رأستي إتي أب جيزي برتاوي تقادلو ستتري تمكرون أبركتو دحرنا سنتن بمسرة رأن فلسفنان منغستي إرترا تمرتي أب إرترا مسرتاوي مثل نفس وكف زيغا مخانو قلز ترفو كوانتلو تمرتي أب إرترا بمعروي أقباب تزرقيحو مهلاون فتاو هاقرون فتاو سرحن زخون زيغان مفرايز علم مخانون كالوت نتبتاتنا التقاليلو نيرو كالاي كفال يقصل أنا الصغار الصغي كلنا بنتدخل سكي وطنا بمسرة بوليسي منغستي إرترا كمتي أبز حلفة خفال بسفيحو استقلسي اتي بمنستر تمرتي استنكفي حديش سرعة تمرتي أب تمهارو كسرز تدلي زلو فلتت اتي أبايتان نفس وكف تمهاراي كوهاب زقباء تمرتن اتي بقبري زقسم تمرتنا التقاليلو اللون علاماتاتون تلقون بمنسار دمات زرقي اللون كاب مواله سانات كساب كالاي درجات زرقاح عمل هاجر تمرتن مسفحن مدلدالن ناي ممهاري مصحفتي ممرحيتاتن ملكعيتاتن اداليو يزرقحن يكاتاتلن يقوصاصرن نزتلو خوزي نمتكبار دما عمامات سريعو يسرحالو اتغابابرا كاريكلم يكاتاتل مصحفتي بعينتومن بقعاتومن بلوصات كخونو يصعر زرقحة أبيات تمرتي يكاتاتلن يتكبرن عينت ناي تمرتي نممحياش حدثت ناي سنة ممهرنا أقبابات يتأتاتو بقعتن عينتن تمرتها قرنا بأهقراوي درجات وداداري كخون يصعر مسرح تمرتي نمقمقام عمتاوي هقراوي مرمراتات يودب حبريتان نأكبي أدلاي متعرايات يقبر ناي ممهران دايركترات سوبرفايزراتن أم حضرت تمرتن موياوي عقمي نمعباي سلطاناتات يودبن يتكبرن نسبب بينهم ناي وشت هاجرن وصان أكالاتنا تراخب دما نمعبالة تمرت هاجر يسرح أنا من تايتي نايزن دوت سرعة تمرتي بزحيو جن بتعلى لا أبسلسته أنا تصمكون هنا عدد سنح تاريخ لن تاريخه حديش واناوي مسكوناتات ودعوا هنا هجر السنن تونا دار خمس عالم زغنة كاريكلم من الدلاوي تخلايك معروي زرقح جميرنا زلنا زيادة زرقا قسم زرقا قدن خون سالسايك بخنتك بتعلى الله وقد بمهنات متراف مقرات نايت مرتي كموزع مسألة بمهنات قطع وشجر مقرات بخنات يفتر سلزنا نزون نوجد له من قدر المفتار نزل سلسة عبيت علامات هيز توجيسه. أتي كاريكلم كنبل كلنا بسلسة درجات كرء ذلك هذا أتي وطنا كاريكلم أتي intended أتحلنا أتمدب أتوطن زمالتي كاريكلم سي بتقل هلا بملؤنته حزوه زلو مدب كلمالتي ازيتي اتي نانا تمنيت ويتي كنسرص اون دل زلنا تمرتنا غباباتن غلا عينت مال زحزي زي intended كاريكلم نبر اتخال ايكا اتي ابايتا زتكبر كاريكلم تممهر تبيت تمرتي نتي كاريكلم سا بايتا تمارو ريدو نتمارو زهوبو مالتي زي غا حجتي implemented curriculum قلنا نقول الثالثاي كا اتي زقسم ويت تمهاراي زوسدو تمرتي زمعبلو خلت فلطت زي اتي اتينت نبلو curriculum ما بسلسته كفافيل كا قال خلاي كان نزي زدالو curriculum تغباري ابيات تمرتي ناي منغستي ناي تمرت بوليسيتات تغباري ابيات تمرتي كال استفلالي ممرحتات نبدالو
ቤት ትምህርቲ ኣዳሊና ንቤት ትምህርቲ ንሰዶ ንሱ ከዓ ትግባሪኡ ኣብ ኣብያተ ትምህርቲ ምክትታልን ንኣብያተ ትምህርቲ ከዓ ካብቲ ትገብሮ ምክትታል ተበጊስካ ኣድላይ ማዕዳ ምኽሪ ሰፖርት ማሃብ ኣብያተ ትምህርቲ እቲ ዝተዋህበን ካሪክለም ብኸመይ ትግብሮ ኣለዋ ብኸመይ የሳንዩ ኣለዋ ብኸመይ የገስግሱ ኣለዋ ኢሉ ናይ ክፍሊ ምዘና ዝወሃበሉ ኣገባባት ይሕንፅፅ የውፅእ ይዝርግሕ ጥዕና ትምህርቲ ብሕልፍኻ መባእታ ከመይ ኣሎ ኢልካ ዝግምገመሉ ናይ ኣብ መንጎ 3 ዓመት 4 ዓመት 5 ዓመት እንዳተኻየደ ኣብ ሳልሳይን ራብዓይን ክሳብ ሕጂ ነካይደ ዘለና ናይ ምክትታል ውፅኢት ምህሮ ብዝብል ወይ ከዓኒ ሞኒተር ሌርን ኣቺቭመንት እንዳበልና ንሰምዮ መደብ ዘካይደሉ ካሪክለም ኣጠቓላሊ መርሓ ትምህርቲ እዩ ከምኡ ክንዲ ዝኾነ ካሪክለም ኤርትራ ክንደፍ ከሎ መበገሲ ዝገብሮም ረቑሒታት ኣለውዎ ኣወዳድኡ ስነ መምህርናዊ ኣገባባቱ ዘነጸረን ንጠለባት ሃገራዊ ልምዓት ዝምልስን ምስ ውሁብ መድረኻት ዝሕደስን ዝምዕብልን ኮይኑ እዩ ዝዳሎ ብቐንዱ ድማ ንተምሃራይ ፍልጠትን ክእለትን ከም ዘስንቕ ኮይኑ ድማ ይቕየስ እዚ ናህና ካሪክለም ሕጂ ወይ ዝኾነ ካሪክለም ካብ ክልተ ነገራት ይብገስ እቲ ቀንዲ መበገሲ መንቀሊ ናይ ካሪክለም ዝኸውን ሕጂ ካብ ጠለባት እዩ ዝብገስ እቶም ተምሃሮ እንታይ ክመሃሩ ኣለዎም እንታይ ጠለባት ኣለዎም ምስቲ እዋናዊ ኩነታት ዝኸይድ ንናቶም ምዕባሌታት ዝተፈላለዩ ክእለታት ከጥርዩ እንተኾይኖም እንታይ ዓይነት ካሪክለም እንታይ ዓይነት ትምህርቲ ክመሃሩ ኣለዎም ሓደ መበገሲ እዩ ንባዕሉ እቲ ካልኣይ ጠለብ ከዓ ቀንዲ ምስቲ ሃገር ሒዝዎ ዘሎ ወይ ዘለዎ ኩነታትን እቲ ናይ ምዕባለ መደባት ዘለዎ ምስኡ ዝተኣሳሰር ክኸውን ኣለዎ ጠለባት ኣለዎ እቲ ሃገራዊ ልምዓት ማለት ኩሉ ዝተሓንፀፀ ካሪክለም ከም ዘለዎ ድዩስ ትርጎም ተማሊኡ ንኸይቀርብ እንታይ ዝዓይነቱ ረቑሒታት ይጸልውዎ እቲ ንተምሃራይ ክወሃብ ዝተወጠነ ሰዓታት ኣብ ኤርትራ ይትግበር ዶ ብዛዕባ እዚ ኣብ ካልኦት ሃገራት ዝተገብረ መጽናዕቲ እንታይ ይምህረና ነዚ ንምፍዋስከ እንታይ ክግበር ይግባእ ኩለን እዘን ዓይነታት ትምህርቲ ኣብ ባይታ ሕጂ ከምቲ ተወጢኖንኦ ዘለዋ እታ ቤት ትምህርቲ ትምህሮ ዶ እቲ ኩሉ ዓይነታት ትምህርቲ እቲ ዝግባእ ግዜ ትህቦ ዶ ይወሃብ ደሎ በዚ መንፅሪ ዝኽርአ ከሎ ሕጂ ኣብዚ ዝተፈላለዩ ሓጓፋት የጋጥመካ ምስ ዓቕሚ ናይቲ ቤት ትምህርቲ ዝጓደል ወይ ዝፍጠር ሓጓፋት ኣሎ ንኩሉ ዓይነታት ትምህርቲ ነቲ ዝተወጠነ ዘይ ምምሃር እውን ገለገለ ምግዳፍ ገለ ዓይነታት ገለ ይርአ እቲ ዝተወጠነ ግዜ ብዓመታዊ ደረጃ ክርአ ከሎ ኣላ ብክፍለ ግዜ ክርአ ከሎ እውን ኣብኡ እውን ምስ ኩነታት ናይቲ ቤት ትምህርቲ ምስ ገለገለ እዋናት ስእነት ናይ መምህር ክኸውን ገለ ይኽእል ወይ ምስ ዋሕዲ ገለ ክኸውን ይኽእል ምስ ዓቕሚ ክኸውን ይኽእል ንዕኡ ኣጓዲልካ ናይ ምምሃር ኩነታት ገለ ይርአ ዳሕራይከ እቲ ተምሃራይከ ንኩለን ዝተን ዝተባህላ ናይ ካሪክለም ከ ይቐስመን ዶ ይሕዘን ዶ ይጭብጠን ዶ እንድሕሪ ኢልና ከዓ ካብ ተምሃራይ ናብ ተምሃራይ ይፈላለ ብሰንኪ ብኩራት ድዩ ካልእ ዘይተገዳስነት ገለ ዝጎድል ነገራት እውን ክህሉ ገለ ይኽእል ዝተፈላለዩ ተመኩሮታት ናብ ዓለም ደረጃ ኣብዚ 2017 ዝተኻየደ መጽናዕትታት ኣብ 7 ናይ ኣፍሪቃ ሃገራት እቲ ናይ ምምሃር ግዜ ተሚንዎ 5 ሰዓትን ገለን ይኸይድ ኣብ መብዛሕትአን ኣብ ገለ ከዓ 4 ሰዓትን ገለን ይኸይድ ኣብ ናና ኩነታት እቲ ናይ ምምሃር ግዜ ካብ 4 ክሳብ 4 ይኸይድ ኣብኣታቶም ከዓ ካብ 5 ንላዕሊ ኣብ መብዛሕትኡ ካብ 5 ንላዕሊ ሰዓታት ዝተመደበ ንመዓልቲ ብግብሪ ግን ኣብቶም ተምሃሮ ዝወርድ ትምህርቲ ቶም ዝመሃርዎ ትምህርቲ 3 ሰዓት እውን ይመልእ ትመስራዕታት 2 ሰዓትን 50 ደቂቃን ይግብሪ ስለዚ ክሳብ ክንደየናይ ተጓዲሉ ይኸይድ ከም ዝኾነ ዚታት ገለ የርእየና እዚ ሕጂ ንኽተኻኸል እንድሕር ኮይኑ ጽኑዕ ዝኾነ ናይ ምክትታል ስርዓት ክህልወና ኣለዎ
ተገዳስነት ናይ መምሃራን ተወፋይነት ናይ መምሃራን ናይ ቤት ትምህርቲ ዋንቦታት ከዓብሎ ምስኡ ከዓ እቲ ትምህርቲ ኣድማዕነቱ ይሕይል ማለት እዩ ሓደ ካብቲ ንተዓዛቢ ዘገርም ፖሊሲ መንግስቲ ኤርትራ ኣብ ትምህርቲ ካብ ቅድመ ትምህርቲ ጀሚሩ ክሳብ ላዕለዋይ ደረጃ ብናፃ ዝውሃብ ምዃኑ እዩ እዛ ገና ንቁጠባዊ ዕብየት ከተረጋግፅ ትጋደል ዘላ ሃገር ከመይ ኣቢላያ ንኣማኢታ ሽሓት ተምሃሮ ብናፃ ትምህርቲ ትህብ ዘላ ትምህርቲ ብናፃ ምዃኑ ኸ ውፅኢቱ ብኸመይ ይግለጽ ብዙሕ ሰብ ገርሞ እዩ ወላ ብደገ ዝግበር መጋብያታት ክትሪኢ ከለኻ ትምህርቲ ብነፃ ንኩሉ ጥራይ ዘይኮነስ ላዕለዋይ ደረጃ ትምህርቲ እውን ብነፃ ትምህርቲ ብነፃ ጥራይ ዘይኮነ እውን ነፃ ቦርዲንግ ከማን መንበሪ ገዛ ብነፃ መፅሓፍቲ ብነፃ ምገብ ይበልዕ ይሰቲ ኩሉ ዘድልዮ ነገራት ተቕረበሉ ክብል ከለኻስ ብዙሕ ሰብ ኣምንን ከም ዝጋኒንካ ትዛረበሉ ዘለኻ ትምህርቲ ኣብ ሃገርና ብነፃ እንተዘይወሃብ ነይሩ እንታይ ምኾና ኢልካ ምግምጣሉ ረኣዩ ፅቡቅ ይመስለኒ የረዳእና ተኾነታት እቲ ዘለዎ ትሩኹ ትኤሊት ንሱ ጥራይ ተጠቕመ ማለት እዩ ትደይብሉ ተደርበን ተዋሓፈ ማለት እዩ ንሕና እምነትና ግን ኩሉ ማሕበራዊ ኣገልግሎታት ቅሩብነቱ ኣብ መትከል ናይ ማሕበራዊ ፍትሒ ዝነገሰ እዩ ከምኡ ክንዲ ዝኾነ ከዓ ምዕሩይ ዝርግሐ ናይ ብሉፅ ትምህርቲ ምዕሩይ ዝርግሐ ናይ ጥዕና ናይ መጓዓዝያ ናይ ወዘተ ኩሉ ማሕበራዊ ኣገልግሎታት ንኩሉ ሰብ ክባፅሕ ክኽእል ኣለዎ ከምቲ ዝበናዮ ከዓ መሰረታዊ መሰል ናይ ወዲ ሰብ እንድሕሪ ከተረጋግፅ ኮይንካ ከፊተልካ ኣለዎ ቤት ትምህርቲ እኹል ኣይኮነን ገንዘብ ክትከፍል ኢኻ ትብሎ እንዳይኮንካ ተጎናድቦ ኣለኻ ኣፋዊ መሰል ኢኻ ትብል ዘለኻ ዳ እምበር ብግብርስ ኣይተሰንያን ኢኻ ዘለኻ ትመስል ስለዚ ካብዚ እምነት እዚ ተበጊስና ኩሉ ክመሃር ኤሊቲስት ሲስተም ክንፈጥር ዘይኮናሲ ናይ ሰፊሕ ህዝቢ ረብሓ ዝሕሉ ክኸውን ስለ ዝኾነ ከምቲ ብቲ መእተዊ ዝጠቐስናዮ ከዓ ኩሉ ረባሒ ካብ ፀጋታት ናይዚ ሃገርን ኣብ መምርሒ ናይ ስልጣንን ቦታ ክህልዎ ኣለዎ ዝብል እምነት ሓደ ሰላም ዝሰፈነ ሕብረተሰብ ክንፈጥር እንድሕር እንደለና ኮይና እዚ መንጎ ርኹብን ስኡንን ኣብ መንጎ ከተማን ገጠርን ዘሎ ጓግ ዝተምሃረን ዘይተምሃረን ክነፅብብ ተኮይና እንኮም ማራፂ ዘለና ትምህርቲ ብነፃን ህዝብና ምቕራብ ጥራይ መንግስቲ ኤርትራ ኣብ ትምህርቲ ዝገብሮ ወፍሪ ኣዝዩ ገዚፍን ውፅኢታውን እዩ ብግብሪ ኣብዚ ዝሓለፈ ዓመታት ዝተረኣየ ተሞክሮ ከም ዘረጋግጾ ብፍላይ ኣብ ትምህርቲ ዝግበር ወፍሪ ቀሊል ዘይምዃኑ እዩ ኩሎም ንትምህርቲ ኣብ ኤርትራ ዝቕይሱን ዝከታተሉን ምኩራት ከም ዝሰማምዕሉ እቲ ተኻይዱ ዘሎ ፃዕሪ ዝምስገን እኳ እንተኾነ ብሕጂ እውን ነቲ ሃጓፋት ንምምላእ እቲ ፃዕሪ ቀጻሊ ምዃኑ እዮም ዝገልጹ ብዘይካቲ ኣብ ውሽጢ ክማላእ ዘለዎ ናይ ፀጋታት ይኹን ካልእ ፍትሓት ኣብቶም ዝወፁ መምርሒታትን ኣብ ብቕዓት መምሃራንን ናይ ተምሃሮ ዘይተገዳስነትን ምቁራፅን በቲ ሓደ እቲ ኣብ ልዕሊ ኤርትራ ብምትእትታው ናይ ደገ ተፃብኦታት ፀኒዑ ዝፀንሐ ኩነታት እውን ብኻልእ ሸነኹ ነቲ ኣብ ትምህርቲ ዝግበር ወፍሪ ብገዚፍ ዝፀለዎ ምንባር እዩ ዝግለጽ በብእዋኑ እንገብሮም ገምጋማት ናይ ተምሃሮ ኣለዉ ውፅኢቶም እንገብሮ ገምጋማት ኣሎ እዚ ገምጋማት እዚ ዘርእየና እንታይ እዩ ብቕዓት ናይ ትምህርቲ ኣብዚ ሃገር እዚ ገና ሓያል ፃዕሪ ከም ዘድልዮ እዩ ነዚ ንዕኡን እንዳተገምገመ መፅናዕቲ እንዳተገብረ ኣበይ እቲ ሽግራቱን እንዳተፈልጠ ይኸይድ ስለ ዘሎ ኣብ መጻኢ ክፍታሕ ይኽእል እዩ ዝብል እምነት እዩ ዘለኒ ብዙሕ ብድሆታት እውን ኣለና ገና ብድሆታት ኣለና እዚ ንብሎ ዘለና ዝተጠቐሰ ዕብየት እኳ ተመዝገብና ንኣብነት ኣብ ብሉፅን ተወዳዳርን ትምህርትን ብቕዓት ተምሃሮ ምፍራይ ገና ብዙሕ ክስርሓሉ ዘሎ ዓውዲ እዩ مرأي نايزي زلنا صدمات أبو شام نايك في الهجرة ومرورا خونا بعشرة آلاف في الهجرة ومرورا تريو بزح متراف نايك مارو حدا خاتي كسر حلو زلو بينا بزح تعرض زحات قداي مخانو وريكا كندتي أبتي ملو حاجة يزتفاكا ينمهر نيج كوريش نغالي حسيبكا يزون عمتو مهار سلسلنو معناتو دحريو
ታይገብሩ ስለዚህ ይብሉም መድረክ ስለዚህ ካልፍ ዓዘሉም ተማሃሩ ስለዘለዎ ክንዱ ዝኣክል ኢንቨስት ዝኾን ዘሎ ስለዚህ እቲ ዓብ ብድሆ ዘሎ ኣብ ናይ ትምህርቲ ሃገርና ልዑል ምቁራፅን ልዑል ምትራፍን ولا ولا ما بقى نجبره مصنعات له أبسال ساين حمشين كلي تسعنا بحمش 4 عامات مصنعات نكايدنا بقعتهم بين داي تحل بقعت يحلوا كم ما بقى تانا بمأكل درجات يحلوا وقطعنا يتمهرون نعزبنا ስለዚህ ኣብ بقعت سريت نايتمهرو بزح سرح كم زحتنا كحدا يكون كالون منغو زوات زر لوغاغ انا تصافي فلا بكنسي قالوا صبو صبو قالوا قاعد يحيروا بحفشه تصافي نايت برحو قطرات زركون غنا دي مسحنا لنا ስለዚህ يتغاغ منغو زوات زلون بيستخال متنا صديبك محازون كلها معري زرغه كم زربح كتقبرون حدا حق تقدوتات ناي قالوا أبروح كاويتات زركب زي غنا بعدتات زي تترنفو سبق ساقم حوز سبق ساقم من نابرز الله دق أنسيو في اللعب روحوا قطر زلا وزت خمسة أمسلو غنا تككنتنا يتمرتخن قبرو كم بس حب زلنا كفالاتنا يتحبرت سوالو ترى التمهراي بيت تمرت هاي خمس صديق ونست بيت تمرت أنا التمهراي كخدوا اللزخ من قد خفتر سفيح زرقة يا ختلا واجز كتكل لك أين هنقول نخيل اتشجرات ككم زمصو تخدمو كوفا يبلن نتي تسكيمو زلو حلافنت كيزنقع منقست إرترا بمنقد منستر تمرتي أبيلو نتوم بدوتات بدقيق النقالالين ككم قدام النتاتهم من ناسرعن كفتحهم تانيه اللوم بزيكاتي كان منقستي تسبيز قبرو لفتحات أما حضرت تمرتي ممهاران تمهارون ولدن دما عم مفتاحنا يزوم بدوتات كساتفو مزخخار زدليو قدايو اجي تنقون تايو زيتا إذا بخمي من قد خفو واسقالي خيال هذا كترفو يقولون كترفو النحري زي بلهم كوينهم قا أتمنور أتبيت مرتي زي قلس عرتات كقبر اللهم الله يتم تمهارون وعلم كأم موتيفيتد كوينهم كمهارو خلوا اللهم تقدس النت نهاية مرتجة لك خلوهم الله ولد بز سابورت خوه بلوهم الكوميونيتي نبعل سابورت خوه بالله كل حجي إجماع يتمثل تحت ولدي كلنا ولد دكنا كمهارو كم عبرينا كذا قبلنا نعم زتات حبايتها حفترنا أبغزنا مكتاف نقول لهم تمهارو تسقم بأمبري أو جامان قبل كم زي بلو بأجو كأمن نتمرت الصبر بزحت الوقت نتساتف النت عينتنا يتمرتي الصبر بزحت الوقت زم كل يوم صنعنا اتقندن اتوصانا من اتمنى كندي كلهم ترالو ግን እቲ ክሪቲካል እቲ ሕጂ ኣብዚ ናሕና ኩነታት እንታይ ፀገም ኣለዎ ኣብ ኣመላምላ መምሃራን ኣብ ኣመላምላ ፕሮፌሽናል ዝኾኑ መምሃራን ቁሩብ ፀገም መምሃራን ኢልና ቤት ትምህርታትና ነዚኦም ዘመሓድሩን ከሉ ምሕደራውን ኣለዎም ርእሱ ምሕደራውን እናተግዳኽሉ ኣለዎ تا خوينا مهرا أب حسابات زفالة ليزن أب تكبار زفالة ليزن بر تكبار يعني نبقع تمرتي كخدنا زقنا بعتاتن ولستاتن وخلا لنا أب تجاوب راكن سكما لنا زي كتصالنتنا تمرتي أمر رجعت نوع ما وقتها في تكلم نام أكلاي نام كلاي درجة ولدهم سي قصدوا ما يكونون بفلا يدك أنستيو نوح سنة حتى الله دقهم لذي إذا أقام زي المفتاح حدا الجوابات انتايو زي حضرت أبيات تمرتي بمخفات أبتن درجة زي كزوبا ما أكل كل زوباتها حضرت أبيات تمرتي تخفيتا قد سهلنا نايت تمرتي نمرنجات تسعر له زي بارا بوردين زبهل ون هاوس بوردين عينت اتم قلعو ناي مغبي حاجات
ከምዚ ረኽቡ እናተገብረ ትምህርቶም እውን ከምዚ ቅፅሉ ይግበራሉ ከምዚ ይቋርፁ ንግበራሉ ነዚ ኣዝዩ ገዚፍ ዝኾነ ወፃኢ ዝግበር ኣብዚ ንባዕሉ ኣብቲ ቦርዲንግን ኣብዚ ፓራ ቦርዲንግ ክስታይ እዚ ሓደ ነቲ ሽግራት ንምፍታሕ ነቶም ተወፂኡ ዘሎ ከባቢታት እድል ከም ዝህልዎ ንምግባር ዝግበር ዘሎ ፃዕሪ ብትምህርቲ ዝመፀ ሚኒስትር ትምህርቲ ቀጻሊ መጽናዕታት እናካየደ ነቲ ብድሆታት ይፈልጦን ይከታተሎን ምዃኑ ካልእ ጽቡቕ ጎኒ እዩ ኣብ ዝሓለፈ ዓመተ ትምህርቲ ኣብ ዝተኻየደ ሃገራዊ ገምጋም ሓያሎ ኣብ ቅድመ ትምህርቲ ክሳተፉ ዝግብኦም ቆልዑ ናይ ትምህርቲ ዕድል ዘይረኸቡ ምዃኖም እዩ ተገሊጹ ብዛዕባኦም ከ እንታይ ይሕሰብ ካልእ ኣብዚ ሃገር እዚ ሓደ ብዝቐረባ ግዜ ዝተገብረ መጽናዕትን ሎ ሓደ ካብቲ ዓበይቲ ሽግራት ካብ ትምህርቲ ወፃኢ ዘለዉ ህፃናት እዮም ኣብ ኩሉ ደረጃታት ኣዝዩ ገዚፍ ቁፅሪ ካብ ትምህርቲ ወፃኢ ኣለዉ ነዚ እውን ሽግር ንምፍታሕ ተባሂሉ ሓደ ርእሱ ዝኸኣለ ሓደ ስትራቴጂክ ፕላን ተዳልዩሉ ኣሎ ነዚ ከመይ ጌርካ እዞም ካብ ትምህርቲ ወፃኢ ዘለዉ ቆልዑ ኣብ ትምህርቲ ትመልሶም እዚ ብመሰረት መጽናዕቲ ኣበይ ከባቢ ዘሎ እዞም እቶም ዝበዝሑ ብኸመይ ጌርካ ናብ ትምህርቲ ከም ዝምለሱ ትገብሮም ወይ ከም ዝኣትዉ ትገብሮም ዝኾነ ሓደ ዝተገብረ ፕላን ኣሎ ንሱ ንትግባረ ገጹ ክሳገር እዩ መንግስቲ ኤርትራ ከምቲ ብተደጋጋሚ እውን ዝተገልጸ ኣብ ትምህርቲ ብዘለዎ ፍሉይ ቆላሕታ ኣብ ብዙሓት ሃገራት እኳ ዘይርከብን እሞ ኸዓ ብናፃ ዝዕደልን ንነፍሲ ወከፍ ተምሃራይ ናቱ መጽሓፍ ከም ዝህልዎ ይገይሩ እዚ ስጉምቲ እዚ ካብቲ ንስርዓተ ትምህርቲ ኤርትራ ብሉፅን ተወዳዳርን ከም ዝኸውን ዝገብርዎ ብዙሓት ረቋሒታት ሓደ እዩ እዚ ሓድሽ ካሪክለም ተዳልዩ እዚ ሓድሽ ካሪክለም ዘሰኒዎ መምርሕታት ሕጋጋት ወፂአን ሓድሽ ካሪክለም ተመርኮሰ ከዓ ብዙሕ መፅሓፍቲ ተሓቲሙ ዳርጋት ፖሊሲና ሓደ መፅሓፍ ንሓደ ተምሃራይ እንዲዩ ዝብል ነዚ ከተማልኻ 10 ሚልዮናት መፅሓፍቲ በብዋኑ ሕተም ፀኒሑ ልዕሊ 200 ሚልዮን ናቕፋ ወፃኢታት ተገይሩሉ ምድላው ናይ መፅሓፍቲ ክካየድ ፀኒሑን ኣሎ ካልእ እውን ንዕኡ ዝሕግዙ ናይ ቤት ንባብ መፅሓፍቲ ናይ ላቦራቶሪ ቅመማትን መሳርሕታትን ናይ ስነ ምህርናዊ ደገፍ ክህባ ዝኽእላ ናይ ስፖርት ናይ ባህሊ ናይ ጥዕና ዝኣመሰሉ ንጥፈታት እውን በብዋኑ እናሓየላ ክመፃ ፀኒሐን ንዕን ዘድሊ ዕድጊ ብሚልዮናት ገንዘብ እናወፀሉ ክመሓየሽን ዓይነቱ ክቕየርን ፀኒሐ እዩ ነቲ ብቕዓት ናይ ትምህርቲ ነቲ ትግባረ ናይ ካሪክለም ዝሕግዝ ቀንዲ ግን ነቲ መምህር ዝግልገለሉን ንዑ ሒዙ ክምህር ዘለዎን እቲ መፅሓፍ ተምሃራይ መፅሓፍ ናይ መምህር መምርሒ ናይ መምህር እዚኦም ኣዝዮም ኣገደስቲ ማለት እዩ እቲ መምህር ብዘይ መምርሒ ብዘይ መፅሓፍ ክምህር ኣዝዩ የፀግም ስለዚ መፅሓፍቲ ኣብቲ ምምሃር ምስ ትምሃር ዘለዎም ተራ ዓብ ግደ እዮም ዝፃወቱ እዚ ሕጂ ብግምት ኣትዩ እቲ ናይ ብሓቂ ዝድነቕ ዋላ ዝምስገን ኣበርክቶ ናይ መንግስቲ ዝመዳይ ኣብ ነፍሲ ወከፍ ዓይነት ትምህርቲ ነፍሲ ወከፍ ተምሃራይ መጽሓፍ ክሕዝ ኣለዎ ዝብል ሓደ መጽሓፍ ንሓደ ተምሃራይ ኣብ ነፍሲ ወከፍ ዓይነት ትምህርቲ ከማልእ ይፅር እዚ ዓይነት ፖሊሲ ዘለዎ መንግስቲ ዝኽተል ሓደ እዋናት ኣብ ገለገለ ዋሕድ እኳ ዝርአ እንተኾነ ግን እዚ ቀልጢፍካ ዝመዓራረየሉ ኩነታት ይፍጠር ኣብ ስርዓተ ትምህርቲ ኤርትራ እቲ ብሉፅን ንሙሉእ ሕብረተሰብ ኤርትራ ብጥምረት ባህታ ዝፈጥርን እቲ ብቋንቋ ኣደ ዝውሃብ ትምህርቲ እዩ እዚ ብዓለም ለኻዊ መጽናዕቲ እወታውነቱ ዝተመስከረሉ ኣገባብ ኣመሃህራ ህዝባዊ ግንባር ሓርነት ኤርትራ ገና ኣብ ቃልሲ ከሎ ኣሚኑ ዘተግበሮ ኣገባብ እዩ ቋንቋ ደ ኣብ ኩነታት ናይ ኤርትራ ከም መምሃሪ ቋንቋ ነዊሕ ታሪኽ እዩ ዘለዎ ኣዝዩ ኣገዳሲ ከዓ እዩ ምልስ ኢልና ዳርጋ ካብ ግዜ ቃልሲ ኣትሒዝካ እዚ ናይ ቋንቋ ደ ትምህርቲ ኣብ መባእታ
ተኣታትዩ ስራሓሉ ፀኒሑ ኣብ ግዜ ቃሲ ውሕዳት ቋንቋታት ከም መምሃሪ ቋንቋ ዘገልግላ ነይረን ብሕራይ ግን ደረጃ ብደረጃ እተን ናተን ፊደላት ከም ዘማዕብላ ኮይነን 9 ቋንቋታት ሃገርና ከም መምሃሪ ቋንቋ ኣብ ከባቢአን ኮይነን ዝሰርሓሉ ዘለዋ ስለዚ እቲ መምሃሪ ቋንቋ ናይዘን 9 ቋንቋታት ከም መምሃሪ ቋንቋ ኮይኑ የገልግላሉ ሃገርና ማለት እዩ ኣገዳስነት ናይ ቋንቋ ደት ናይ መምሃር ምስትምሃርን ዕዙዝ እዚ ብዓለም ለኻዊ ደረጃ ዝተካየደ መጽናዕትታት ከም ዝምስክሮውን ቋንቋ ደ ከም መምሃሪ ቋንቋ ኣብ መባእታ ፍላይ ታሕተዋይ መባእታ ኣዝዩ ድጉፍ ከም ዝኾነን ነቲ ናይ ኮምፒተንስ ናይ ምጥራይ ናይ ተምሃሮ ዝሕግዝ ብቋንቋኦም ክመሃሩ ከለዉ ዝያዳ ትምህርቲ ይርድኦም ዝያዳ ይሕስቦም ምስ ባህሊ ምስ ኩነታት ናይቲ ከባቢኦም ዝተኣሳሰር እውን ስለ ዝኾነ ነዚ ኩሉ ኣብ ትምህርቲ ተረኺቡ ዘሎ ዓወታት ንምምዝጋብ ካብ ዝሓገዙ ብዙሓት ረቋሒታት ካልእ ድማ ንትምህርቲ ናይዚ ሃገር ኮማዊ ሰረት ዘለዎን ኣብ ውሽጢ ሕብረተሰብ ዝነብርን ነቲ ሕብረተሰብ ዘገልግልን ኮይኑ ስለ ዝተሃንፀ እዩ ተምሃራይ ብቐጻሊ ኣብ መዋእቶታዊ ስራሓት ከባቢኡ ክሳተፍን ንኸባቢኡ ኣብ ዘገድሱ ስራሓት ክግደስን ሽግራት ሕብረተሰቡ ብቐረባ ፈሊጡ ከም ዝዓብን እዩ ዝግበር ብኻልእ ሸነኽ ድማ እቲ ሕብረተሰብ ነተን ኣብ ከባቢኡ ዘሎ ኣብያተ ትምህርቲ ብዘድልየን ገንዘብን ዓይነትን እናሓገዘ ብኣካል ተረኺቡ እናተባብዐ ስለ ዝሕብሕበን ንሓዋሩ እውን ክዕቀብ ዘለዎ ጽቡቕ ባህሊ እዩ ናይ ብሓቂ ኣብ ሚኒስትሪ ትምህርቲ ኮይንካ ናይ ትምህርቲ ሰብ ኮይንካ ሓደ ካብተን ዓበይቲ ነገራት ትሕበነለን እዚ ተገዳስነት ናይ ዝብል ትምህርቲ ክትረክብ ኣለካ ዘኽብዓካ ዝሕብነካ ብሓቂ እቲ ዘለዎ ፅንኢ እቲ ዘለዎ ድሌት እቲ ዘለዎ ተገዳስነት መግለፂ ግን ኣብ ውሽጢ ሕብረተሰብ ትምህርቲ ዝምልከት ዘሎ ጥረታት እዚ ብቃላት ጥራይ ንምግላጽ ዘይኮነስ ኣብነታት ንኣብና ኣምፂና ክንሪኦ እንዳሓይና ሓደ ኣብቲ መንግስቲ ዝገብሮ ዘሎ ዝርግሐ ምዕባይ ኣብያተ ትምህርቲ ዓብዪ እጃም ዝፃወታ እቲ ህዝቢ ባዕሉ ኣብ ርሑቕ ከባቢታት ቤት ትምህርቲ ዘይበፅሓ ከባቢታት መፂኡ ምስ ምምሕዳር ከባቢ እናተራደረ ምስቲ ናይ ትምህርቲ ኣካላት ኣብኡ ዘለዉ ዝተናተራደአ ንሕና ከም መንግስቲ ክንሕግዝ ንደሊ ኣለና ክልተ ክፍሊ ሰለስተ ክፍሊ ብዛ ቦታ እዚኣ ክንሃንፅ ንስኹም መምህራን ክተምፅኡና እናበለ ንሓደስቲ ኣብያተ ትምህርቲ ምክፋል ዘለዎ ኣብያተ ትምህርቲ ንኣብነት ካብ መባእታ ናብ ማእከላይ ምዕባይ ካብ ማእከላይ ናብ ካልኣይ ደረጃ ኣበርክቶ ዝገብሮ ዘለዎ ብቐሊሉ ዝርአ ይኮነ ኣብ ምህናፅ ኣባይቲ ምቕራብ ናውቲ ኣብ ሓገዝ ጉልበታዊ ሓገዝ ኣብ ምውፋር ንዕብየትን ስፍሓትን ናይ ትምህርቲ ብዙሕ ፃዕርታት ይግበር ኣሎ ካልእ ብኮሚቴ ወለዲና ተኣልየ ዘዋፅኦ ዘሎ ገንዘባውን ልማታውን ሓገዝ ንዕብየትን ምዕባልን ናይ ትምህርቲ ጀነሬተራት ዝገዝኡ ቲቪ እናገዝኡ ነታ ቤት ትምህርቲ ዘበርክቱ ገንዘባዊ ሓገዝ መተባብዒ ንመምሃራን ምግብናታት ንመምሃራን ከይተረፈ መስሊቶም በገድቲ ገይሮም ናይ ምግቢ ኣቑሑት ኣምፂኦም ቀሪቦም ንመምሃራን ከገልግልዎ ክትርኢ ኣለኻ ኣብ ገለ ከባቢታት እውን ብሓቂ ዝፀብላሕታ ኩሉ ግዜ ዝሕድረለይ ብዛዕባ ዝኽርኦ ከለዎሲ ኣብ ዞባ ቀይሕ ባሕሪ ሓደ እዋን ውሕዳት መምህራን ዝነበሩሉ ሓንቲ ርሑቕ ከባቢ ሕጂ ዝክራን ኣለኹ ሓደ ዝሓን ዝኾነ ርኩብ ሰብ ነቶም መምህራን ኣብ ቤት ትምህርቲ ዘብሩ ዝነበሩ 3 መምህራን ካብ ዝኸበሳታት ዝኸዱ እዮም ወሲዱ ገዝኡ ምስ ይቕምጦም ነይሩ ምስ ደቁ ኣብ ምግቦም የዘድሊ ነገራት ገብረሎ ከም ደቁ ዓመት ሙሉእ ሒዝዎም ፅንሕ ኣብነት እያ ሕጂ ከምዚ ዓይነት ሳክሪፋይስስ ኣብ ፍቕዱ ከም ኣብነት ነምፅእ ኣለና እምበር ኣብ ፍቕዱ እያ ትርኢ ዝቕፅል ሳልሳይ ክፋል ናይዚ ብተኸታታሊ ዝቐርብ ዘሎ ጉዕዞ ትምህርቲ ኣብ ኤርትራ ትምህርትን ደቂ ኣንስትዮን ኣብ ኤርትራ ስለምንታይ ኣሓዳሪ ኣብያተ ትምህርትን ዝብሉን ካልኦት ጉዳያትን ክነልዕል ኢና